ኣብ ኩሉ ኩርናዓት ናይ ዓለም ኮንኩም ንመደባትና ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውትን ካብዚ ካብ ሃገረ ካናዳ ዝመሓላለፍ ዘሎ ናይ ዩቱብ መስመርና ከምኡውን ብኤርሳት ዝበፅሓኩም ዘሎ መደባት ኣለና ሚድያ ዝኸበረ ሃገራዊ ሰላምታና ነቐድም። ኣብዚ ናይ ሎም መዓልቲ ከቕርቦ ሓሲበ ወይ መዲበ ዘለኹ ምናልባት ኣብ ዝተፈላለየ እዋን ነቕርቦ ዘለና ከምቲ መደብ ናይቲ ፕሮግራምና ኣብ ታሪክ ባህልን ፖለቲካዊ ኩነታት ናይ ሃገርናን ከባቢኡን እዩ። ካብዚ መስመር እዚ ከይወፃና በቲ ሓዲድ ክንጓዓዝ ብዝኣተናዮ መብፅዓ ከምቲ ዝግብኦ ኣካይዳ እኸይድ ከም ዘሎ ኢልና ንግምት። ድኾነ ይኹን ግን ሓደሓደ እዋን እውን ፍልይ ዝበለ ጉዳያት ከተቕርብ ትግደድ ኢኻ። ኣብዚ ናይ ሎም መዓልቲ ሕጂ ሒዘዮ ቅሪበ ዘለኹ ፍልይ ዝበለ ኢለ ዝሓስቦ እንታይ እዩ? ምናልባት እዚ ናይ ኣለና ሚድያ ኤርትራ ጀሚርናያ ዘለና ብፍላይ ምስ ታሪክን ምስ ጉዕዞ ናይዚ ስርዓት ዝን ምስ መራሒኡ ወይ ምስ መራሕቱ ምስ ሓለፍቱ ነዚ ስርዓት እዚ ነዚ መንግስቲ ህግደፍ ኢልና እነቕርቦ ዘለና መደባት ምናልባት ንመንእሰይ ወለዶ ዘተኮረ ስለ ዝኾነ ነቲ ኣብ ውሽጢ 28 ዓመታት ዝተወልደን ወዲ 30-35 ዓመት ዘሎ ኣዝዩ ብታሪክ ዘኽተመ መንእሰይ ኤርትራ ንዕኡ ክጠቅም ይኽእል እዩ ካብ ዝብል እስትራቴጂ ተበጊስና ኢና ነቕርቦ ዘለና እሞ እቲ ናባኹም ዝበፅሕ ዘሎ መደባት ፅቡቅ ክኸውን መሃሪ ክኸውን ኣድማዒ ክኸውን ዘለና ባህጊ ዝለዓለ እዩ። ምስ ከምዚ ተኣሳሲሩ ከዓ ዝኸይድ ኩሉ ግዜ ዘለኩም ርእቶን ሓበሬታን ክሰዱልናን ዝኾነ ይኹን ነቐፌታን መእረምታን እውን ንሕና ብክፉት ኣእምሮ ክንቅበሎ ኣዝና ድልዋት ምኳንና በዚ ኣጋጣሚ እዚ ክገልፅ ደሊ። ምዝ ናይ ሎ መዓልቲ ዝገልፆ ዘለኹ ፍልይ ዝበለ ኩነታት እምበር እንታይ ሕጂ ክንሰርሕ ንደሊ ብፍላይ ኣብዚ ሕጂ ዘሎ ግዜ ምስ ስርዓት ህግደፍ ክንቀዳደም ንደሊ። ንሱ ነቲ ሃገር ከፅድፍ ንሕና ከዓ ነቲ ሃገር ከነድሕን ኣብ ከቢድ ጥምጥም ኣብ ዘለናሉ ግዜ ንሕና ሃገርናን ህዝብናን ባሕርናን ከነድሕን ብዘለና ሃገራዊ ወንን መብፅዓን እቲ ሒዝናዮ ፅንሕና ቁልፍና ሸጥ ኣቢልና ማርሻ ወሲኽና ክንጎይ ዘለና ባህጊ ዝለዓለ እዩ። ከምዚ ንምግባር ንሕና እቲ ዘለና ዓቕሚ እቲ ዘለና ኣፍልጦ እቲ ዘለና ኣብ ርእስና ተሰከምናያ ናይ 20 ናይ 30 ናይ 40 ዓመት ጉዕዞ ናይ ግድልን ናይ ድሕሪ ናፅነትን ዘሎ ናባኹም ናብ መንእሰያት ናብ ህዝቢ ኤርትራ ዓቕምና ብዘፍቅዶ ከነቕርቦ ፀኒሕነና ሕጂ እውን እቲ ዘሎ በቢግዚኡ ብዝተፈላለየ ኣርእስታት ክነቕርቦ ኢና። ከምዚ ኣብ ዘለወሉ ጉዳይ እምበኣር ሕጂ ንሕና ነዚ ዘለና ኣሰራርሓ ከነዕቢ ኣፍልጦና ከነካፍል ተመክሮና ናብ ህዝቢ ናብ መንእሰያት ክንዝርግሕ ኢልና ተበጊስና ኣብ ዘለናሉ ግዜ እቲ ዓቕምታት ይውሕደና፣ ካሜራ ወይ ካሜራታት ይውሕደና፣ ከምኡ ናይ ኤዲት ኣብ ዝለዓለ ቴክኖሎጂ ገፅና ከነደይቦ ስቱድዮ ዘመናዊ ክንገብሮ ንሓስብ። ንምንታይ እዚ እቲ ኩሉ ዝቕርብ ዘሎ ኣቕርቦት መታን ብዝለዓለ ደረጃ ብሳይንሳዊ ቴክኖሎጂ ዝተሓወሶ መታን ከነቕርቦ ናባኹም እነብሎ ናይ ውፈራ ሕቶ ክንሓትት ደሊና። ውፈራ እዚ ምናልባት እቲ ሕብረተሰብና ትማሊ ዝነበረ ክሳብ ሕጂ እውን ዘይተበለለ ባህሊ ፅቡቅ ዘለና እንታይ እዩ? ወፈራ ኣብ ሕብረተሰብ ናይ ኤርትራ ወፈራ እዩ ዝሰርሕ። ኩሉ እዚ ኣብ ነፍሲ ወከፍ ዓድታት ተሰሪሑ ዘሎ ትርእይዎ ዘለኹም ህድሞታት እዚ ኩሉ እዚ ዝመፀ ኩሉ እቲ ዕኑት ብወፈራ፣ እቲ መጓሰስ ዝበሃል ወፈራ፣ እቲ ገመል ዝበሃል ኩሉ እዚ ብወፈራ እዩ ተሰሪሑ። ሓደ ሰብ ወይ ሓደ ስድራ ንበይኑ ገዝኡ ዝሰርሐ የለን። እዚ እቲ ወፈራ ሕጂ ሓደ ፅቡቅ ባህልና ስለ ዝኾነ ምስ ከምዚ እምበኣር ሕጂ ንሕና ከዓ ኣለና ሚድያ ኤርትራ ነዚ ሒዝና ዘለና መስመር ከነሕይልን ናብ ዝለዓለ ገፅና ክንበፅሕን ኣድማዒ ዝኾነ ስራሕ ክንስርሕን ኣብ ዝኾነ ይኹን እዋን ናትኩም ሓገዝን ናትኩም ቆላሕታን ንደሊ ኣለና።
ምክንያቱ ከምዚ ክብሎ ዝፀናሐኩ ወፈራ ኣብ ዝተፈላለየ እዋን ኣብ ሃገርና ይግለፅ እዩ። ምናልባት ክሳብዚ ቀረባ ግዜ ቀለታ ወይ ከምዚ ዝኣመሰለ ሓደ ኣጓኒፉሎ ሞ ከምዚ ገርኩም ሓግዙና ዝበሃል ቅሎትና ዝበሃል ጉዳይ እውን ክሳብዚ ቀረባ ግዜ ዝነበረ እዩ። ምናልባት ኣብ ዝተፈላለየ እዋን ድሕሪ ኣብ ኤርትራ ትዝክሩ ኮንኩም ገለ ሰብ ዝቐተሉ ወይ ዝተኣስሩ እንድሕድልዮም ኮይኖም ጋር ነፍሲ ከቢድ ስለ ዝኾነ እሱር ኣፍትሑ ይብሉ። ኣብ ቤተ ክርስትያናት መስቀል ሒዞም ቃጭል ሒዞም እሱር ኣፍትሑ ስለ እሱር ዝበሃል ኣሎ። ነፍሲ ወከፍ ሰብ 5 ቅርሺ እዩ 10 ቅርሺ እዩ 100 ቅርሺ እንዳደርበየ እቲ ዝድለ 7 ድዩ 100 ድዩ 200 ሽሕ ብር ተኣኪቡ ወይ ናእፋ ተኣኪቡ ነቲ እሱር የፍትሖ። እዚ ሓደ ካብቲ ፅቡቅ ባህልና እዩ። ምናልባት እዚ ጥራይ ዘይኮነ እውን ከምዚ ኩሉ ግዜ ንዝክሮ እቲ ወፈራታት ሕርሻ ብወፈራ ገዛውቲ ክስራሕ ከሎ ወፈራ ናይ ዝደኸሙ ናይ ዝተሸገሩ ብወፈራ ቤተ ክርስትያን መስጊድ ቤት ትምህርቲ እዚ ኩሉ እዚ ብወፈራ እዩ። እቲ ወፈራ ከንታይ እዩ? መንሕራይ ተገዲዱ ይኮነን ሰብ ዝኸይድ ብመንሕራይ ግን ብጉልበት ድዩ ኣብ ዕሩብ እዚዩ ዋላ ብገንዘብ ድዩ ዋላ ብሞራል ብተስፋ እውን እቶም ዓበይቲ ክሰርሑ ንድሕር ዘይክእሉ ኮይኖም ብተስፋ ብዕላል ብዛንታ እዚ እቲ ኣብ ሃገርናን ኣብ ባህልናን ዘሎ ናይ ወፈራ ኣገባብ እዩ። እዚ ናይ ወፈራ ኣገባብ ኢልና ንሓስቦ ዘለና ከንታይ እዚ በቲ ሓደ ወገን ኢደይ ኢትካ ምናልባት ኣብቲ ሕብረተሰብና እውን ሕጂ ሓደ ዝፀገሞ ንድሕር ተፀገመ ንድሕር ድልዩ ኮይኑ ወይ ሓደ ሽግር ዘጓነፎ ንድሕር ኮይኑ ካብቲ ሽግር ንክወፅእ ኢሉ ዝሓቶ ናይ ልመና ዓይነት እውን ኣሎ። ብልመናታት ክበፅሕዎ ዝደለዩ ነገራት ነብሶም ከመሓሽ እውን እዚ ኣብ ሃገርና ወይ ኣብቲ ባህልና ኣፀቢቑ ክስራሓሉ ዝፀንሐ ጉዳይ ምዃኑ ናይ ቀረባ ትዝታታት ዘለና ጉዳይ እዩ። እሱ ጥራይ ዘይኮነ ሕጂ ምናልባት ሎሚ ዘመናዊ እንዳኾነ እቲ መርዓታት ናብ ሆቴል ብገንዘብ ብብያቲ ብፅብሒ ዝሰርሑ ብመጉዝ ዝሰርሑ እናተቀይሮ ከይዳ ኣሎ እምበር ኩሉ ዝሓለፈ ኣብ ሕብረተሰብና መርዓታት ብምሉኡ ካብ ሕፀ ጀሚርካ መርዓ ዳስ እዚ ኩሉ እዚ ዳስ ምትካልን ዳስ ምፍራስን ኣቑሑት ምምፃእን ኣቑሑት ምምላስን ከይተረፈ ኩሉ እዚ ብወፈራይ ትስራሕ ብመንሕራይ ሕጂ እዚ ኩሉ ብኢደይ ኢትካ ስለ ዝስራሕ ኩሉ ግዜ ኣብ ሕብረተሰብና ዕውት ዝኾነ ኣካይዳ ከም ዝፀንሐና ኣዝዩ ሃብታም ወይ ዝናኣት ባህሊ ምዃኑ በዚ ኣጋጣሚ እዚ ክገልፅ ደሊ። ካብዚ ተበጊስና እምበር ንሕና ኣለና ሚድያ ኤርትራ ኢደይ ኢትካ ንደሊ ኣለና፣ ኣብ ዝተፈላለየ ወፈራ ንደሊ ኣለና፣ ነዚ ትካል እዚ ከነዕብዮን ከነማዕብሎን ኣብ ክብ ዝበለ ደረጃ ክነብፅሖን ምሳኻትኩም ተታሒዝና ኢድ ንኢድ ተታሒዝና ክንከይድ ንደሊ ኣለና እሞ ዝኾነ ይኹን ሓገዝኩምን ቆላሕትኹምን ወፈያኹምን ኣይፈለየና ክንብል ንደሊ። ምናልባት እቲ ወፈያ ንሕና ሕጂ ሓድሽ ሓደ ናይ ፌስቡክ ፔጅ ጌርና ኣለና ኣለና ሚድያ ኤርትራ ዝብል ኣብኡ ክትከታተሉናን ዶኔሽን ኣብኡ ክትገብሩልናን በቲ ሓደ ወገን ከዓኒ ኣብ ኣለና ሚድያ ኦርግ ከይትኩም ከዓ ናይ ዶኔሽን ቦታን ኣሎ ውፅኢትኩም ከዓ ሓንቲ ቅርሺ ሓገዝያ 5 ቅርሺ ሓገዝያ 10 ቅርሺ ሓገዝያ እዚ ከዓ ነዚ ሒዝናዮ ዘለና ትካል መታን ኣድማዓ ኮይኑ ክሰርሕ ካብ ዝብል ተበግሶ እዚ ሓሳባት እዚ ናባኹም ነቕርቦ ኣለና። ክሳብ ሕጂ እውን ኣብዚ ሕጂ በፂሕና ዘለና ከምዚ ከይበልና ከለና ዶኔሽን ከይበልና ከለና ኣብዚ ናይ ዌብሳይት ጌርና እውን ሓደ ከም ዝኣመሰለ ናይ ማዕከን ከይሰራሕና ከለና ተፈላለዩ ወገናት በቲ ዝቐርብ ዘሎ መተባብዒ ዝኸውን ሞራል ንዓና ዝህብ ተፈላለዩ ሰባት ካብ ዝተፈላለዩ ኩርናዓት ናይዚ ዓለም ዲያስፖራ ብዙሕ ገንዘብ ክውፍዩ ብዙሕ ገንዘብ ክህቡ ጀሚሮም ኣለው። ገለገለ ዝተፈላለየ ኣባና ዝበፅሐ ገንዘብ ኣሎ። ብከምዚ ከዓ እቲ ሕጂ ንገልፆ ዘለና ነቲ ጀሚርኩሞ ዘለኹም ከነዕብዮ ዝበሃል ጉዳይ እዩ። ምናልባት ከምዚ ክገልፆ ፀናሕኩ ሕጂ ኣብ ሕብረተሰብና ካብኡ ተመርኩዝና ኢና እቲ ሃብታም ዝኾነ ባህልናስ ሕጂ እውን ክሰርሓ ኣለዎ ሕጂ እውን ክንሰርሓሉ ክንጥቀመሉን ካብ ዝብል ኣብ ሕብረተሰብና ምናልባት ሕጂ ኣብዚ ወፃኢ ዓለም እንድሕር ርኢና ኣብዚ ካናዳ ዘለና ንሕና ሕጂ ቮለንቲር ዝበሃል ኣሎ። ብመንሕራይ ብመንሕራይ ቤት ትምህርትታት ይፀሪ ብመንሕራይ ቤተ ክርስትያናት ይኹን መሳጊድ ይኹን ተፈላለዩ ነገራት ሰባትን ገንዘብ የውፅኡ ብመንሕራይ ይስራሕ ቮለንቲር ዝበሃል ኣሎ። እዚ ሓደ ካብቲ ኣብ ናይ ዝኾነ ይኹን ፋብሪካ ሰብ ክሰርሕ እንድሕር ኮይኑ ዝከረታ ሕጂ ቮለንቲር ጌርካ ዲካ ይበሃል ናይ ካናድያን ኤክስፔሪንስ ዝበሃል ኣሎ ማለት እዩ። ሕጂ እቲ ቮለንቲር ምግባር ንገዛርሱ ክረዲት ኣለዎ። እዚ ሕጂ እቲ ብመንሕራይ ዝስራሕ ነቲ ኮሚኒቲ ንምዕባይ ነቲ ሃገር ንምዕባይ እዩ። ሕጂ ንሕና ምናልባት ኤርትራውያን ኣብዚ
ናትና መረዳእታ ዘለና ብዚ ናይ ዶኔሽን ወይ ፋንድሬዚንግ ዝበሃል ዘሎ እቲ ናትና መረዳእታ ምናልባት ብገለገለ ዘይማዕበሉ ዘይነቑሑ ሰባት ብካልእ መልክዕ ዝርእይዎ ሰባት ኣለው። ምናልባት ፋንድሬዚን ድኻ ጥራይ ኣይኮነን ዝገብር፣ ፋንድሬዚን ሃብታማት እውን ገብር እዮም። ኣዝኦም ሃብታማት ሚሊዮነራት ወላ ናይ መንግስቲ መራሕቲ ናብ ዝተፈላለየ ፋንድሬዚን ይገብር እዮም። ምናልባት ብኣብነት ክንጠቕሶ ሕጂ ኣብዚ ናይ ካናዳ ዝቐነ ሕጂ ናይ ምርጫ ግዜ ምናልባት ሕጂ ትሩዶ ንካልኣይ ግዜ ተመሪፅ ኣሎ ብፅብብ ዝበለ መንገዲ ሓሊፉ ኣሎ። ግን መንግስቲ ትሩዶ ንገዛ ርእሱ ኣብዚ ደረጃ እዚ ንክበፅሕ እዚ ዘይበሃል ፋንድሬዚን ክገብር እዮም ወሪሖም። ዳርጋ ንሓደ ዓመት ወይ ንሽዱሽተ ወርሒ ፅዑቅ ዝኾነ ፋንድሬዚን እዩ ብኦንላይን ብዙሕ ነገራት ሓደ ሚሊዮን ዶላር የድልየና ኣሎ 750,000 ዶላር የድልየና ኣሎ ተባሂሉ ክሳብ ኣብ ዝተፈላለዩ ሰባት ብኢሜይል ይስደድ ነይሩ። ናባይ ብዙሕ ግዜ ብኢሜይል ዝመፀኒ 50 ድዩ 100 ድዩ 200 ድዩ 300 ዶላር ኣነ ፋንድሬዚንግ ገይረ ንገዛ ርሰይ ደዋፃ ኩሉ እቲ ፓርቲ ኣሎ ማለት እዩ። እቲ ፓርቲ ንድሕር ተኣምነሉ ኮንካ ፋንድሬዚንግ ትገብር፣ እዚ ኦንላይን ዝኽፈል ማለት እዩ። ሃብታም እሞ ሰበስልጣን ኣብ መንግስቲ ዘሎ ከይተረፉ ንናይ ቀዳማይ ሚኒስተር ደረጃ ንክበፅሑ ክሳብ ክንዲዚ ዝኣክል ናይ ፋንድሬዚንግ ምክንያቱ ኣብቲ ባህሊ ስለ ዝተኣታተወ ፋንድሬዚን ምግባር ወይ ዶኔሽን ምግባር ኣብ ዝኾነ ይኹን እዚ ሓደ ካብቲ ቅዱስ ተግባር እዩ። ቅዱስ ተግባር ስለ ዝኾነ እምበር ሕጂ እቶም ቅዱሳት ደቂ ቅዱሳት ዝበሃሉ ነዚ ጀሚርና ዘለና ናይ ኣለና ሚድያ ነዚ ከነዕብዮ ንሓስብ ስለ ዘለና በቢ መንገድና ጌርና ኢደኢትካ ተባሂልና ክንተሓጋገዘሉ በዛ ኣጋጣሚ እዚ ብኣኽብሮት ክንፅውዕ ንደሊ። ምስ ከምዚ ኣተሓሒዝና ምናልባት ኣብ ዝሓለፈ እዋን ገለገለ ኣነ ወስ ዘበልክዎ ዘረባታት ነይሩ እንታይ እዩ? እቲ ኣብ ደገ ዘሎ ኩሉ ኣሃዱታት ናይ ህዝቢ፣ እቲ ኣብ ደገ ዘሎ ሚድያታት ኣንፃር ፀላኢ ተሰሊፉ ዘሎ እውን ሓባራዊ ዝኾነ ናይ ሓባር መንገዲ መታን ክኸይድ ምርድዳእ ክግበር እውን ፅቡቅ ምዃኑ ኣብ ዝሓለፈ እዋን ጠቕስዮ ነይረ። ብዙሓት ናይ ብሓቂ ንፉዓት ኣዝዮም ሓያላት ጀጋኑ ነዚ ስርዓት እዚ ዝቃወሙን ዝቃለሱን ኣብ ሚድያ ዝነጥፉ ከም ዘለዎና በዚ ከዓ ሓበን ይስማዓኒ። እዚ ሓደ ካብቲ ኣፀቢቕና ክንፀቕጠሉ ዝግባአና ወይ ኣፀቢቕና እውን ክረዲት ክንህበሉ ዝግባአና ጉዳይ ምዃኑ በዛ ኣጋጣሚ እዚ ክገልፆ ደሊ። በቲ ሓደ ወገንካ እንታይ ሕጂ ሚድያ ሓይሊ ኣለዎ ዶ ይብሉን ኢልና ወይ ማዕከን ናይ ዜና ሓይሊ ኣለዎ ዶ ይብሉን ኢልና ንድሕርቲ ዘለና ኣዝዩ ኣገዳሲ እዩ። ብፍላይ ምዚ ሕጂ ዘሎ ግዜ ትቀደም ሲ ምናልባት ነቲ ኣብ ዓድኻ ወይ ኣብ ሃገርካ ዘሎ ፀላኢ ንክተውፅእ በረኻ ውፃእ ነር። ሕጂ ግን በረኻ ዝበሃል የለን። እቲ ቃልስናሃን ሕጂ ትቀዳማይ ነገር ቃልሲ እንታይ እዩ? ሚድያ እዩ። ብሚድያ ለውጢ ዝገብሩ ብዙሓት ሃገራት ኣለው። ብሓንቲ ናይ ክሊክ ናይ ፌስቡክ ክሳብ ክንደይ ኣማኢት ኣሽሓት ለውጥታት ክገብሩ ዝኽእሉ ሰባት ትመፁ ማለት እዩ። እዚ ሓደ ካብቲ መቃለሲ ባህታ ስለዝኾነ ንሕና ኤርትራውያን እውን ኣቲናይ ኣለና ኣለና ሚድያ ኤርትራ ከዓ ነዚ ጉዳይ እዚ ክንሰርሓሉ ክንሕይሎ ንህዝባዊ መዓላ መታን ክውዕል ኣንፃር ፀላኢና ዝከኣለና ስራሕ ክንሰርሕ ተበጊስና ኣለና። ምናልባት ኣብ ከምዚ እንታይ ማለት እዩ ሕጂ እዚ ነዚ ፀላኢ እዚ ብሓደ በትሪ ክንሃርሞ ፀኒሕና ኣብ ዲያስፖራ እንደገና ካልኣይቲ በትሪ ተወሲኻ እንደገና ሳልሰይቲ በትሪ ተወሲኻ ኢልና ክንሕጎስ ደስ ክብለና ኣባትር ክበዝሕ ፅቡቅ እዩ። ምክንያቱ ንፀላኢ ካብ ክንዲ ብሓንቲ ጠበንጃ ብዓሰርተ ጠበንጃ ክትገጥሙ ከለካ ቀልጢፍካ ትዕወት። ኣብ ሚድያ ከዓ ኣብ ክንዲ ብሓንቲ ቴሌቭዥን ብክልተ ቴሌቭዥን ኣብ ክንዲ ብክልተ ቴሌቭዥን ብሰለስተ ብርባዕተ ሳተላይት ናብ ኩሉ ዝበፅሕ ነቲ ህዝቢ ክትቅርበሉ ከለካ እውን ፅቡቅ እዩ። ቫራይቲ እዩ እዚ። ምክንያቱ ሓንቲ ዓይነት ምግቢ ጥራይ ዝበልዕ ሰብ የለን። ተፈላለየ እዋን ተቐሪቡ እቲ ተቐረቦ ከዓ በቲ ደስ ዝብሎ ከዓ በሊዑ ይኸይድ። ኣብ ሚድያ ከዓ ከምኡ እዩ። ምክንያቱ እቲ ሚድያ ሓደ ናይ ዜና ክቅርብ ክእል እዩ፣ ሓደ ታሪክ ክቅርብ ክእል እዩ፣ ሓደ ብዛዕባ ስፖርት ክቅርብ ክእል እዩ፣ ሓደ ብዛዕባ ናይ ዝተፈላለዩ ዝምባለታት ዘሎ ኣብ ዓለም ዘሎ ሓደስ ምህዞታት እውን ክዛረብ ክእል እዩ፣ ብዛዕባ ቴክኖሎጂ ክዕልል ክእል እዩ፣ ክዛረብ ክእል እዩ፣ ብዛዕባ ዕብየት ናይ ስነ ኣእምራዊ ኩነታት ክቅርብ ክእል እዩ። ብዙሕ ነገራት ስለዝኾነ ሕጂ ኩሉ ነናቱ ዘቅርቦ ግን እንታይ እዩ? ኣብ ነፍሲ ወከፍ ግዜ ነቲ ሕብረተሰብ ዘድሊ ስለዝኾነ ብከምዚ ከዓ ንሕና ተበጊሽናሉ ዘለና ከምቲ ኣቀዲመ ዝገለፅክዎ ኣብ ታሪክ ኣብ ባህልን ኣብ ፖለቲካዊ ኩነታትን ናይ ኤርትራን ኤርትራውያንን ዘተኮረ ኣበርክቶ ንምግባር ስሬና ዓጢቕና ተበጊሽና ኣለና። ብዝለዕለ ማርሻ ከዓ ክንጎይ ዘለና ኣብዚ ግዜ ዝፍላይ እዚ ሃገር እዚኣ ትጥፋእዶ ትድሓን ኣብ ዝበሃለሉ ዘሎ ግዜ ንሕና ሃገርናን ህዝብናን ባሕርናን ከነድሕን ምስ ሙሉእ ህዝቢ ኤርትራ ምስ ኩሉ መንእሰይ ኣብ ውሽጥናብ ደገን ተተሓሒዝና ኢድንኢድ ክንሰርሕ
ተበጊስና ኣለና እሞ ዝኾነ ይኹን ወፍያኹም ሓገዝኩም ነዚ ንምትብባዕን ንምዕባይን ዝከኣለኩም ሓገዝ ክትገብሩልና በዚ ኣጋጣሚ እዚ ብወግዒ ንገልጽ ኣለና። ምናልባት ኣብ ከምዚ ዝኣመሰለ ጉዳይ ገለገለ ነፋጋት ኣብዚ ሚድያታት ክውሕትዎ ጥራይ ዶሚኔን ክገብርዎ ጥራይ ዝደልዩ ኣሎ ነቲ ጉዳይ ኣብ ክንዲ ሓባራዊ ክሰርሕ ብሓባር ተረዳዲእካ ክንዲ ትኸይድ ሕጂ ነዚ ክግበት ብሓደ ውልቀሰብ ወይ ብሓደ ትካል ጥራይ ንሕና ጥራይ ኢና ንሰርሕ ኣነ ጥራይ ትሰርሕ ኣበይ ዘለይ እዚ ኣበይ ዘለያ እዚኣ ኣነ እንዴ ክኢላ ኣነ እንዴ ፈላጥ ከምኡ ዝበሃል ወይ ከምኡ ዝብሉ ሰባት ከም ዘለዉ ንፈልጥ ኢና። ምናልባት ግን እዚ ሓደ ካብቲ ጉጉይ መንገዲ እዩ። ምክንያቱ ከምኡ ድሕሪ ኮይኑ ምናልባት ዳ እሞቲ ኣብ ኤርትራ ዘሎውን ሓንቲ ቴሌቭዥን ካልእ ቴሌቭዥን ኣይፍቅድን እዩ፣ ሓንቲ ሬድዮ ካልእ ሬድዮ ኣይትፍቀድን እያ፣ ሓንቲ ጋዜጣ ካልእ ጋዜጣ ኣይትፍቀድን እያ። እዚ ሕጂ እቲ ኣቡን ኣዲዩን ዘፍለጠ ዲክተተር እዩ። ብወግዒ ኣብ ደገ ከዓ ዘለዉ ገለገለ ወንንቲ ናይ ሚድያ ሓደ ኣነ ጥራዮ ዘለኹ ካልእ ዝኾነ ይኹን ክቕልቀል የብሉን ዝበሃል ኣተሓሳስባ ከም ዘለዎም እውን ንፈልጥ ኢና። ምክንያቱ እዚ ናይ ሙሉእ ህዝቢ ሓደ ዓይነት ዕላማን መንፈስን ዘለዎ ዝተፈላለየ ኣባትር ገይሩ ንፀላእ ክሃርም ደኣ ክትዕድም ኣለካ እምበር ብዓይኒ ውድድር ወይ ብዓይኒ ህልኽ እንድሕር ኮይኑ እዚ ሓደ ዘይተጋህደ ዲክቴተር እዩ። ክልተ ዲክቴተር፣ ሓደ ዝተጋህደ ኣብ ሃገርና ኣሎ፣ ሓንቲ ቴሌቭዥኑ፣ ሓንቲ ሬድዮ፣ ሓንቲ ጋዜጡ። ኣብ ደገ ከዓ ናተይ ቴሌቭዥን ጥራይ ተዘይኮይና ካልእ ቴሌቭዥን ክትመፅእ የብላን፣ ናተይ ሬድዮ ጥራይ ተዘይኮይና ብካልእ ሬድዮ ክትመፅእ የብላን፣ ናተይ መፅሄት ጥራይ ተዘይኮይና ካልእ መፅሄት ክመፅእ የብሉን ዝብሉ ሰባት እዚኣቶም ከዓ ሱቱራት ወይ ዘይተጋህዱ ኣብ ትሕቲ ጠረጴዛ ዘለዉ ዲክቴተር እዮም። ስለዚ ኣለና ሚድያ ናይ ህዝቢ ሚድያ ንክኸውን ኣብ ክንዲ እቲ ዝህረም ዘሎ ውሕዳት ኣባትር ክንውስኽ ስለንሓስብ ሃገር ንምድሓን እንተዘይኮይኑ ካልእ ዕላማ የብልና። እዚ ሓደ ካብቲ ቅዱስ ባህሊ ናይዚ ሕብረተሰብና ክንብሎ ዝፀንሐና ክሳብ ሕጂ እውን ስርሓሉ ስለ ዘሎ ኣብ ደገ እውን ስርሓሉ ስለ ዘሎ ንፅጉማት ንምሕጋዝ እውን ተበግሶታት ውሰድ ዕውት ዝኾነ ተበግሶታት ውሰድ ስለ ዘሎ እቲ ሕብረተሰብና ኣብ ፅቡቅ ጥራይ ዘይኮነ ንህልዋት ጥራይ ዘይኮነ ንሃብታማት ጥራይ ዘይኮነ ንድኻታት ከምዚ ክብሎ ፀናሕኩ ኣብቲ ሕብረተሰብ ናይ ኤርትራ እንድሕሪ ሓደ ሰብኣያ ዝመታ ስድራ ቤት ኣለ ኮይኑ እቲ ህዝቢ ይሓርሰላ ነታ ሰበይቲ ምስ ደቃ ብከምኡ ጥራይ ስድራ ቤተ ዝዓበየ ኣለዉ ብዓዲ ብመን ሕራይ ኣብዑር መን ይህብ መን ይሓርስ መን ይወፍር መን ገንዘብ የበርክት መን ምሳሕ ምፅእ መን ማይ እዚ ሓደ ብከምኡ ክስርሓሉ ዝፀንሐ ጉዳይ እዩ። ቅዱስ ዝኾነ ኣዝዩ ዝምስገን ኣብኡ ጥራይ ዘይኮነ ኣብ መርዓታት ጥራይ ዘይኮነ እውን ኣብ ሞት ኣብ መቃብር እዚ ኩሉ እዚ ምናልባት ኣብዚ ወፃኢ እንድሕር ሕጂ ርኢናዮ እቲ መቃብር ብገንዘብ እዩ ዝኩዓት፣ እቲ መሬት ብገንዘብ እዩ ዝግዛእ፣ እቶም ኣብቲ ቀብሪ ዝኸዱ ብገንዘብ እዮም ዝሰርሑ። ኣብ ሕብረተሰብና ግን ፅቡቅ ነገር ገና እቲ ባህልና ምስ ላህሞቱ ስለ ዘሎ ሓደ ሰመይቲ ክበሃል ከሎ ብመን ሕራይ መርድእ ዘርድኡ ይኸዱ፣ ኣብያት ዝእዩ ይኸዱ፣ ጋዜጣ ዝፅሕፉ ይኸዱ፣ ዝጥቅዑ ከዓ ይኸዱ። እዚ ኩሉ እዚ ዝኽፈሎ ኣይኮነን ብመን ሕራይ እዩ። ሕጂ ዋላ ኣብ ደገ ይውን ንገዛ ኣብ ደገ ሰብ መይቱ ዝኾነ ኤርትራዊ መብዛሕትኡ እቲ ኣብ ደገ ዝመውት ኤርትራዊ እውን ሓመድ ዓዱ ክለብስ ኣለዎ ስለ ዝበሃል እዚ ከዓ ሓደ ካብቲ ቅዱስ ተግባር ስለ ዝኾነ ዓቕሚ እንተለዎ ፅቡቅ ዓቕሚ እንተዘይብሉ እቲ ኣብ ደገ ኣብ ቤተ ክርስትያናትን ኣብ መሳጊድን ዘሎ ህዝቢ ኣዋፂኡ ነቲ ዜጋ ናብ ሃገሩ ከም ዝኸይድ ይገብሮ። እዚ እውን ሓደ ካብቲ ቅዱስ ተግባር እዩ። ሕጂ እዚ ሓደ ላይፍ ኢንሹራንስ እዩ። ላይፍ ኢንሹራንስ ኣብ ደገናትና ሕጂ ምናልባት ሓደ ዝኾነ ይኹን ፃዕዳ ወይ ዝኾነ ይኹን ኣብዚ ደገ ክሪኦ ከለና ነፍሲ ወከፍ ሰብ ላይፍ ኢንሹራንስ ኣለዎ። ናይ ፊነራል ዝበሃል ናይ ቀብሪ ናይ ሞት ናይ ሓዘን ዝበሃል ሰብ ይኣቱ ብ2,000 ድዩ ብ4,000 ድዩ ብ10,000 ከከም ናቱ ዕብት ማለት እዩ። እቲ ሕብረተሰብና ግን ሓደ ሰብ ምስ ሞተ ኣብቲ ቤተ ክርስትያን ዝመፅእ ዶኔሽን ጥራይ ክንደይ ኣሽሓት ገንዘብ ያው ዝእክብ 2,000 3,000 2,000 ሰብ ይእህብ ማለት እዩ። ለጋስ ስለ ዝኾነ እቲ ሕብረተሰብ እዚ ከዓ ካብ ባህሊ ካብ ናይ ኣቦታትናን ናይ ኣባሓጎታትናን ዝመፀ እምበር ንሕና ዝጥሬናያ እውን ኣይኮነን። ስለዚ ምስ ከምዚ ዝኣመሰለ ሕጂ እቲ ኩሉ ክግበር ዝኽእል ወፍያታት ናይቲ ሕብረተሰብና ኣብ ግምት ብምእታው ሕጂ ኣለና ሚድያ ነዚ ሒዝናዮ ዘለና ክሕይል መታን ነዚ ፀላኢና ከዓ ኣሕሚምና መታን ክንሃርሞ ኣብቲ ዝፍለጦ ነገራት ከዓ መታን ክንሃርሞ ኣለና ሚድያ
ናይ ነፍሲ ወከፍ ደራይ ፍትሒ ኤርትራዊ ዶኔሽን ወይ ፋንድሬዚን ወይ ሓገዝ ንሓትት ኣለና። በዚ ኣጋጣሚ እዚ ቅድሚ ሕጂ ኣብ ዝተፈላለየ እዋን ንዝገበርኩም ሓገዝ ነመስግን። ሕጂ እውን በቲ ዘሎ ናይ ዶኔሽን መስመር ዝኾነ ይኹን ሰብ ወላ ናይ ባንክ ኣካውንት እውን ክንሰደልኩም ንኽእል ኢና፣ ወላ ናይ ዝተፈላለዩ ኣገባቱን ክንሰደልኩም ንኽእል ኢና። ብወግዕን ብዘይወግዕን ብስቱርን ክትህቡ ትደልዩ ኣስማትኩም ከይተጠቕሰውን ዝኾነ ይኹን ኣብዚ ኣትዩ ዝኾነ ይኹን ካብዚ ዝወፅእ ዝኾነ ይኹን ምስጢር ከምዚ ኣሎ። በዚ ኣጋጣሚ ዝኸኣኒ ደጊመ ብዝለዓለ እምነት ክረጋግፀልኩም እደሊ። ስለዚ እዚ ናይ ሓባር ስራሕ ስለ ዝኾነ እዚ ናይ ሓባር ስራሕ ከዓ ብወፈራ ክስራሕ ስለ ዘለዎ ብሓደ ሰብ ወይ ብሓደ ዓቕሚ ወይ ብሓደ ጅባ ኣብ ዝብፅሕ ነገር ስለዚ ኣለ። በዚ ኣጋጣሚ እዚ ናይ ኩልኹም ሓገዝን ቆላሕታን ንደሊ። ንኩሉ እዚ ከዓ ደጊመ ንኤርሳት ስለቲ ኩሉ ካብ ኣለና ሚድያ ዝፍኖ ዘሎ ናብ ሙሉእ ህዝቢ ሙሉእ ኤርትራዊ ኣብዚ ዘለዎ ዝገብርዎ ዘለው ናይ ምቅላሕ መደባት ደጊመ ከመስግኖም ይደሊ። በዚ ኣጋጣሚ እዚ ንኩልኹም ንኩልኽን ስለቲ ቅድሚ ሕጂ ዝገበርኩሞን ሕጂ ትገብርዎ ዘለኹምን ተበግሶኹምን ርእቶኹምን ኣዝየ ደጊመ ደጋጊመ የመስግን። ኤርትራዊ ምዃነ ከዓ ይሕበን። ሓውኹም ሓውኽን ኣያኹም ኣያኽን ምዃነይ ከዓ በዚ ኣጋጣሚ እዚ ደስ ይብለኒ። ተታሓሒዝና ከዓ ኣብቲ ዓድና ክንኣቱን ደስ ዝብለና ከምቲ ንኸዶ ዝነበርና ከምኡ ክንከይድን እቲ ተመንዚዑ ዘሎ መሰለና ከዓ ክንመልስን ኢድንኢድ ተታሓሒዝና ክንከይድ ዘለኒ ባህጊ ዝዓበየ እዩ። ፅን ኢልኩም ፅን ኢልክን ስለ ዝሰማዕኩምኒ ክብረት ይሃበለይ። ከምቲ ኩሉ ግዜ ንብሎ መወዳእታ እንታይ እዩ መታን እቲ መደባት ናብ ዘይበፅሕዎ ክበፅሕ ሸር ኣብ ምግባር እንደገና ውን ሳብስክራይብ ኣብ ምግባር ተሓባብርና የቐኒየለይ። ብሩኽ መዓልቲ ንገሊኹም ከዓ ብሩኽ ምሸት።